ኣብ ቲክቶክ ዝቀርብ ኩሉ ሰብ ኣብ ምቾት ዝነብር ወይ ከዓ ካብ ምንም ዓይነት ወልፊ ተጠቃዕነት ዝረሓቀ ይመስለና ኮይኑ ግን እቲ ሓቂ እዚ ኣይኮነን ገንዘብን ተፈላጥነትን ኣጠቃቅሙን ድሕር ዘይተረዲና ናብ ዓብይ ፀድፊ መእተዊ ምክንያት እውን ክኸውን ይኽእል እዩ ኣነ እውን ገገሊኦም ቅድሚ ቲክቶክ ገገሊኦም ድማ ድሕሪ ቲክቶክ ምጅማሮ ብወልፊ ዝተጠቅዑ 10 ቲክቶከራት ሒዘልኩም መፅእ ኣለኹ ወልፊ ዘለዎ ወይ ዘለዋ ቲክቶከር እንትብል ብፈረም ኣነ ኣእምሮኹም ዝመፀ ወይ ዝመፀ ቲክቶከር መንያ መልስኹም ኣብ ኮሜንት እናበልኩ ነዚ ዩቲዩብ ቻናል እውን ሓደሽቲ እንትኾንኩም ሰብስክራይብ ብምግባር ነቲ ቪድዮ ድማ ላይክ ብምግባር ንክትጅምሩ ብትሕትና ይሓትት ኸዚ ቀጥታ ናብቶም ዝሓዝናዮም 10 ብወልፊ ዝተጠቅዑ ቲክቶከራት ክንሰገር عسريتي مانسيا كابتم تفلت تيكتوكرات هاجرنا حانت تخون اب تيكتوك دما 199 فولور اللوا اذا تيكتوكر كاب تفلت لهم بهاريات حدا سب زبل انت بلا من ما يقدسن زبل بهاريو كلنا نايب على الهوت اللوا انا دما نايب على الهوت يزقبر زلو تبل كوينجن اذا بهاريا كاب ولفي كدحنا ويكلاق ايكلن مانسيا كاب تفلت اللو كال تكبر دما ኣብ ክለባት ብትድንሶም ወጽእ ዝበል ዳንሳታ ኣከዳድና አንዩ እሞ እዛ ቲክቶከር እንታይ ዓይነት ወልፊ ዳ ተጠቃዒት ኮይና ትብሉ ኣለኹም ይኸውን ማንስያ ካብ ዝተጠቃዕትሉ ወልፊ ሓደ ናይ ሽጋራ ወልፊ እንትኸውን እቲ ካልእ ድማ ናይ መስተ ወልፊ እዩ እዞም ወልፍታት ዝለመደቶም ድማ ኣብ ዝተፈላለዩ ክለባት ብምዛር እዩ ካልኦት ከበድቲ ክባራት መስተ እውን ከም ትጥቀም ኣብ ወቸው ጉድ ፖድካስት ተዛሪባ እያ ታሻዒቲ ጃኒ 2 ሚሊዮን ፎሎወር ዘለዋ ጃኒ ኣብ ብዙሓት ሰባት ተፈታውነት ክትተርፍ ከይላያ ጃኒ ገብሩ ህይወታ ንምቕያር ካብቶም ላዕልን ታሕትን ዝብሉ ዝነበሩ ቲክቶከራት ሓንቲ እንተነበረትኳ ኸዚ ግን ድሕሪ ብዙሕ ልፍዓትን ውፃ ወረድን ብቲክቶክ ብመላይን ዝግመት ሃፍቲ ክትተርፍ ከይላያ ቅድሚ ሃፍትን ተፈላጥነትን መርካባ ኣብ ድኽነት ትነብር ዝነበረት ጃኒ ምንም ዓይነት ወልፊ ኣይነበራን ድሕሪ ቲክቶክ ምጅማር ግን ዝተፈላለዩ ናይ መስተ ወልፊ ተጠቃዒት ክትከውን ከይላያ ካብ ትጥቀሞም መስተታት ድማ ጂን ብላክ ሌብል ባካርዲ ስፒሪተስ አልኮልን ተጠቀስተዮም ኮይን ግን ጃኒ ናይ ዘወልፍ ተጠቃዒት ትኾን እምበር ንብዙሓት ኣርኣያ እትኸውን ቲክቶከር እያ በዚ መሰረት ድማ ኣብ ታሻዒት ደረጃ መዲብና ያለና ሻምናይ ዮሃና ኩለና ከም ንፈልጦ ዮሃና ዝተፈላለዩ ሙዚቃ ብምስራሕ ይፍለጥ ዮሃና ቅድሚ ሙዚቃ ምጅማሮ ኣብ መቐለ ዩኒቨርሲቲ ብሜካኒካል ኢንጂነሪንግ እናተባሃረ ፀንሐ እንትኸውን ድሓር ግን ከቋረፀ ክኢሉ እዩ ዮሃና ታማ ብዝብል ሙዚቃ ዝፍለጥ ቲክቶከር እንትኸውን ኣብ ቲክቶክ ድማ 79000 ፎሎወር ኣለዎ ዮሃና ትምህርትን ከቋረጽ ካብ ዝገበሮ ምክንያት ድማ ሓደ ወልፊ እዩ ዮሃና ናይ ሽጋራ ወልፊ ዝጀመረ ኣብ ዩኒቨርሲቲ ተማሃርና ሃለው እንትኸውን ድሓር ናብ ሙዚቃ ዓለም ሰኣተውን ቅድሚ ዝተፈላለዩ ሙዚቃን ኮንሰርትን ምቕራቡ ንመናቕ ሓሽሽ ከም ዝጥቀም ብቐረባ ዝፈልጥዎ ሰባት ይዛረቡ ተወሳኺ እውን ዝተፈላለዩ መስተታት ተጠቃዕውን ክኸውን ክኢሉ እዩ ሻብዓይ ባይስ ፈጣሪ ካብቶም ኣብ ኣርጋኖም ናብ ሃፍቲ ዘምጾም ዝጥቀስ ቲክቶከር ሓደ ዝኾነ ባይስ ትውልዱ ኣብ ኣዲስ ኣበባ እንትኸውን ኮይኑ ግን ወለዱ ናብ ደሴ ብምምጻእ ምክንያት ህይወቱ ኣብ ደሴ ክደፍእ ዝተገደደ ባይስ ብሃንደበት ባዕረኽቱ ብዝተቐረጹ መስሐ ቀልድታቱ ኣብ ቲክቶክ ተፈላጥነት ከትርፍ ክኢሉ እዩ ባይስ ዕድመ ልክዑ ኣብ ድኽነት ዝነበረን ድሓር ግን ብቲክቶክ ምክንያት ኣብ ሽምግልና ግዜ ክልወጥ ካብ ዝኽኣሉ ሰባት ሓደ እዩ ባይስ እውን ካብቶም ብወልፊ ዝተጠቅዑ ሰባት ካብ ምዃና የምለጠን ባይስ ናይ ጫትን ሽጋራን ወልፊ ተጠቃዒ እዩ ነዚ ወልፊ ንኽጥቃዕ ዝገበሮ ምክንያታት ድማ ኣብ ህይወቱ ብዝገጠሙ ብዙሓት ፈተናታትን ተስፋ ምቑራፅን ዝተለዓለ እዩ ጫትን ባይስን ድማ ናይ ሓደ ሳንቲም ክልተ ገጽ እዮም ሻድሻይ ሓጀር ለበስ ካብቶም ተጋሩን መናእሰያት ቲክቶከራት ሓደ እንትኸውን ኣብ ቲክቶክ ድማ 9000 ፎሎወር ኣለዎ ሓጀር ዳ ናምንታይ ወልፊ ኣለዎ ትብሉ ይኸውን ከስሐኩም ይኽእል እዩ ግን ስንድሕ ዝበሃል ሳዕስዒት ወልፊ ተጠቃዒ እዩ ዋይ ለለ ደሞ ጭፍር ኩሉ ናይ ቲክቶክ ቪዲዮ እንተሪኹሙን ብዘይካ ስንድሕ ካሊእ ቪዲዮ የብሉን እዚ ወልፊ እውን ኣብ መብዛሕትኦም ቲክቶከራት ይርከብ ሓምሻይ ዳናይት መክብብ ብቃና ቴሌቪዥን ካብ ዝተፋለጥ ናይ ጋዜጠኛታት ሓንቲ እንትኸውን ድሓር ድማ ናብ ቲክቶክ ዓለም ብምምጻእ ልዕሊ 600000 ፎሎወር ብምጥራይ ኣብ ልቢ ህዝቢ ክትኣቱ ከይላያ ዳናይት ናይ መስተን ሓሽን ተጠቃዒት ምንባራ ዝፍለጥ ኮይኑ ኣብ ሓደ ግዜ እውን ሓሽን መስተን እናተጠቐመት ኣብ ላይ ብምርኣያ ዝተዋወሲ እዩ ድሓር ግን ምስ ቤተሰባ ምቅሓር ስለ ዘምፀላ ካብቲ ወልፊ ስኑ ክትርሕቕ ከይላያ ብተወሳኺ እውን ልዕሊ 200 ሚልዮን ወናኒት ሃፍቲ ምዃና እውን ዝፍለጥ እዩ ራብዓይ ጃሉድ ወልፊ እንትንብል ቀዲሙ ዝመጽእ ጃሉድ ብዝተፈላለዩ ናይ ሙዚቃ ስርሑ ንፈልጦ ንኸውን ኢና ናይ ወልፊ ሳዕቢ ንምርኣይ ጃሉድ ምሳሌ እዩ ጃሉድ ወልፊ ዝጀመረ ገና ብቁልዕነቱ እናሃለው እንትኸውን ዘረባ ምርሳዕ ዝኣመሰሉን ካልኦት ናይ ምስትዋት ፀገማት እውን ኣኸቲሉሉ እዩ ጃሉድ ንመናእሰይ ድማ ወልፊ ንኸይጅምሩ ተዛሪቡ እዩ
ሳልሳይ ዳናይ ኣብ ከተማ ሽረ ተወሊድ ዝዓበየ ዳናይ ካብቶም ትግራይ ዘውፃኣቶም ብሉፃት ቲክቶከራት ሓደ እዩ ካብ ሽረ ተላዒሉ ከዚ ኣብ ኣዲስ ኣበባ ብፐርሰናል ትሬነር ስራሕ ተቆፂሩ ዝሰርሕ ዘሎ ዳናይ ናይ ዝጎበዝ ቲክቶከር ወልፊ ድማ ስፖርትን ጥራሕ እዩ በካሊስቴኒክስ ስፖርት ድማ ኣብ መላእ ኢትዮጵያ ዝወዳደሩ ዘየለ ስፖርተኛ እውን እዩ ኣብ ቲክቶክ ድማ ልዕሊ 316,000 ፎሎወር ኣለዎ ካልኣይ ኣዶናይ ውልደቱ ኣብ ከተማ መቐለ ትግራይ ዝገበረ ኣዶናይ ንብዙሓት መርኣያ ዝኸውን ቲክቶከር እዩ ኣዶናይ መብዛሕትአና ከም እንፈልጦ ብዘለዎ ሙሉእ ኮንፊደንስ ንሰባት ናብ ቲክቶክ ብምምጻእ ይፍለጥ ካለ ድማ ኣዶናይ ካብ ዝፍለጠሎም ካልኦት ተግባራት ድማ ሰውነቱ ብስፖርት ብምቕያር እዩ ኣዶናይ ሰውነቶም ካብቶም ብርጉዲ ዝተጠቕዑ ሰባት ሓደ እንትኾነ እኳ ግን ብስፖርት ሰውነት ከስተኻኽል ክኢሉ እዩ ግን ኣዶናይ ዘየስተኻኸሉ ሓደ ነገር ኣሎ ንሱ እውን ናይ ዊድ ሓሽሽ ወልፊ እዩ ንሱ ንምስትኽኻል እናፃዕረ ዘሎ እንትኾነ እኳ ሓልሓሊፉ ግን ነዚ ዊድ ሓሽሽ ከም ዝጥቀም ተዛሪቡ እዩ ካልእ ናይ ኣዶናይ ወልፊ ዝነበረ ድማ ናይ ፖርኖግራፊ ወይ ድማ ናይ ብዕልግና ቪድዮታት ምርኣይ ማለት እዩ ነገር ግን ሕጂ ብስፖርትን ፐርሰናሊቲውን ብምምሕያሽ ካብ ዝወልፊ ዝክላቕ ክኢሉ እዩ ኣብ ቲክቶክ እውን ልዕሊ 2 ሚልዮን ፎሎወር ብምፍራይ ካብ ትግራይ ኣብ ቀዳምነት ደረጃ ተመዲቡ ይርከብ ቀዳሚቲ ፊዮና ብመልክዓ ካብተን ቆንጆ ዝበሃላ ቲክቶከራት ሓንቲ እያ ፊዮና ገና ጓል 15 ዓመት ኮይና ቲክቶክ ዝጀመረት እንትኸውን ምስ ስጢፋኖስ ቶማስ እውን ናይ ፍቅሪ ርክብ ዝነበራ ቲክቶከር እያ ኮይኑ እዛ ቲክቶከር ድሕሪ ናብ ቲክቶክ ምምፃእን ተፈላጢ ድሕሪ ምዃንን ናይ ዝወልፊ ዝተባሃለ ሓደገኛ ነገር ተጠቃዒት ክትኸውን ክኢላ እያ ፊዮና ካብ ትጥቀሙ ወልፍታት ድማ ዊግ ዝተባሃለ ሓሽሽ ተጠቃሲ እዩ ኣብ ሓደ ክለብ እውን ነዚ ሓሽሽ ክትጥቀም ኣብ ካሜራ ተታሒዛ እያ ኣብ ቲክቶክ እውን 900,000 ፎሎወር ኣፍርያ ትርከብ ዝኸበርኩም ቤተሰብ ሎሙዓንቲ ብዛዕባ እዞም 10 ብወልፊ ዝተጠቅዑ ቲክቶከራት ሒዘልኩም ዝመጻኹ ነዚ ይመስል ካብ ወልፊ ክንርሕቕን ዓርስና ክንሃነፅን ከም ዘለና ዘስተምህረ ቪድዮ ኮይኑ ከም ዝረኸብኩምዎ ተስፋ ይገብር ሰብስክራይብ ላይክ ሼር እናገበርኩ ናብ ብዙሓት ኣብፅሕዎ እናበልኩ ክሳብ ትቐጻለ እዋን ሰናይ ቀነ